ሃሎ፣ ኣዜብ የዕብዮ። ከመይ ኣለኹም? ሕጂ ከዓኒ ካብ 1 ስጋብ 2 ዘለዉ ሽኮሪናታት ኣቆልዑት ክፍተወኒ ከም ዕድመ እየ ክዛረብ ደልየ ዘለኹ። ካብ 1 ስጋብ 2 ሲርየስ ዕድመ እዩ። ሕጂ ክንጥንቀቀሎም ኣለና፣ ምኽንያቱ እቲ ዕድመ ድሰኽዕሉ ይበሃል ኣብ ትግርኛ፣ ምስ ድሰኽዕሉ ሲርየስ ዘረባ እያ። ድሰኽዕሉ እዩ። ምስኳዕ ከዓኒ ሓንሳብ ድሕን ተሰኺዓ ብጣዕሚ ብጣዕሚ ከቢድ እዩ ከተውፅኦ። ኮኔክት ድሕን ኮይኑ ዲስኮኔክት ክትገብሮ ብጣዕሚ ከቢድ እዩ። ሕጂ እቲ ቀንዲ ኣብቲ ድሰኽዕሉ ወይ ብስነ ስርዓት ከምቲ ስነ ስርዓት ትብሎ ዘይኮነ ሲ ከምቲ ከምዚስ ወደይ ክፈልጥ ኣለዎ ኢልካ ትኣምነሉ ከተፍልጦ ክትክእል ኣለካ። እንተደየሎ ክትገድፎ ኣለካ፣ ባዕሉ እቲ ቆልዓ ዲስካቨር ክገብር። ምኽንያቱ ከመዛዝን ዝኽእለሉ ሰዓት እዩ። ናተይ ኣነ እዚ ክፈላልየሉ ዝኽእል ሰዓታት እዩ። ቁኑዕን ጌጋን ከለሊ ይክእል እዩ ኣብ ሰዓት እዚ። ሶ እስኻ ንዓኻ ጌጋ እንታይ እዩ፣ ንዓኻ ቁኑዕ እንታይ እዩ? ወይ ክትገድፈሉ ክትክእል ኣለካ ነቲ ቆልዓ፣ ወይ ከዓ ብዝከኣለካ መጠን ክትፈልጥ ኣለካ ከመይ ዓይነት ኣድቫይስ ትህቦ ኣብ ምንታይ። ምኽንያቱ ኩሉ ግዜ እቲ ኣድቫይስ ትወሃቦ ከማነይ ንዓኻ ነቲ ቆልዓ ቁኑዕ ዘይኮነ ክኸውን ይኽእል እዩ። ስለዚ ኣብዚ ክንጥንቀቅ ኣለና፣ ምኽንያቱ ሓንሳብ ድሕን ተሰኺዑ ንገለገለ ሰባት ላይፍ ታይም ኣይፍታሕን እዩ፣ ከቢድ እዩ ክፍታሕ። ውሑዳት ሰባት እዮም ካብቲ ተሰኹዐ ክወፁ ዝኽእሉ። ስለዚ እቲ ኣሳኹዓ ኢምፖርታንት እዩ። ዕድመ ናይ 1 ስጋብ 2 ከዓኒ ዝሰኹዕሉ ሰዓት ስለ ዝኾነ፣ ኣብዚ ዘረባ እዚኣ ተረዲኣትኩም ትኾን። ኣነ ብኤርትራ እየ ዝፈልጣ። ቆልዓ ዝሰኹዓሉ ሰዓት ማለት እቲ ሕጂ ኣብ እንግሊዝ ከማኒ ኮኔክት ዝኾነ ዲስኮኔክት ክትገብሮ ከቢድ እዩ ዝብሉ። ብሓቂ እቲ ዝሰኹዓሉ ሰዓት ኣዴታትና ከማን ይጥንቀቃ እየን። እንታይ ይብላ፣ እንታይ ይገብራ፣ ኣብ ቅድሚ ቆልዑት ብዙሕ ነገራት እንደይገብረሎም፣ ምኽንያቱ ፈልጣ እየን እቲ ናቱ ጉድኣቱን ጥቕሙን። ስለዚ እቲ ናተይ ኣነ ጌጋን ቁኑዕን ዘረጋግፀሉ ስለ ዝኾነ ምጥንቃቅ የድልየና። ቆልዓ ከዓ የስተውዕል እዩ፣ ዘስተውዕለሉ ሰዓት እዩ። ኣድቫይስ ከማን ክህበካ ክእል እዩ። ምኽንያቱ ስለ ዝርኢ ስለ ዝዕዘብ ኣድቫይስ ክህበካ ክእል እዩ። ኣነ ዝከረኒ ቆልዓ ከላ ጓለይ ጫማ ረሲዐ ወፀ፣ "ማማ፣ you wearing slipper" ኢላትኒ። ሶ ፈልጡ እዮም። ንምንታይ እዚ ከምዚ ኢለ ኣይፈልጥን፣ ግን ክንጥንቀቅ ኣለና ከመይ ንምህሮም፣ እንታይ ነፍልጦም። ወላ ንዓና ቁኑዕ ዝመስለና ሓንሳብ ሓንሳብ ከማኒ ቁኑዕ ዘይኮነ ክኸውን ይኽእል እዩ። ስለዚ ክንጥንቀቅ ኣለና እንታይ እዩ ዝሓይሽ ካብ ናህና ናይ ወለድና ዝተምሃርናዮ ከነመሓላልፎ ክንክእል ኣለና። ምኽንያቱ ንዓና ድሕን ሰሪሑልና ሚእቲ ካብ ሚእቲ ንደቅና ከዓ ክሰርሓሎም እዩ። እታ ቀንዲ ክብላ ዝደለኹ ብስርዓት ክእለዩ ኣለዎም። ብስርዓት ክእለዩ ኣለዎም። መብዛሕትኡ ግዜ ንሕና ንፈልጥ ኢና ኢልና ሚስሊድ ንገብሮም ኢና ደቅና፣ ካበይ ዋላ ኩሉ ሰብ። ግን ብስርዓት ክንኣልዮም ኣለና። ድሕን ዘይንፈልጥ ኮና ክንገድፎ ኣለና። ባዕላቶም ክፈልጡ ወይ ከዓ እቲ ሕቶታት ወላ እቲ ገለ ድሕን ዘይንፈልጦ ኮይና ንዖም ተመሊስና ክንሓቶም ክንክእል ኣለና። ምኽንያቱ መኣታ ንሕና ስድራ ቤት ኢና ኢልና ደይንፈልጦ ከም ንፈልጥ ኣምሲልና ደይኮነ ሓንጎሎም ክንበሎም የብልናን። ኣይንፈልጦን ኢና፣ ኣይንፈልጦን ኢና፣ ተወዲኣ። ዝኾነ ሕቶ ድሕን ዘይተፈልጠ I don't know። ንዕኡ ነቲ ቆልዓ ከዓ ተቀምጢልካ ትሓቶ። 100 ካብ 100 ኣለዎ መልሲ። ጥራሕ ከረጋግፅ እዩ ንስኻ ስለ ዝኾንካ። ንስኺ፣ ንስኻ ክብል ከለኹ እቲ ኬር ጊቨር፣ ኣቦ እዩ፣ ወዲ እዩ፣ ዋትኤቨር። ንዕኡ ኣሹራንስ እዮም ድሓቱ። ዋላ እንዳፈለጡ 20 ግዜ ይሓቱ። ቆልዓ ብዙሕ ግዜ እዩ ዝሓትት፣ ምኽንያቱ ኣለዎ ከረጋግፆ ዝደሊ። እዚ ክፍለጥ ኣለዎ። ብዙሕ ግዜ ሓቲቱ ማለት ምስቲ ቆልዓ ተዛራቢ ዋላ ረባሺ ዋላ ገለ መለ ኣይኮነን። ኣብ ውሽጡ ኣለዎ ነገራት። ኦኬ፣ ብዙሕ ነገራት ኣሎ ደይተጸንዐ ከማኒ። ሕጂ እቲ ቆልዓ ክሓትት ከሎ ክምለሰሉ ክኽእል ኣለዎ። ድሕን ደኺምካ ኣብ ምምላስ ወይ ከዓ ደኺሙ ሰብ ደኺሙ ኣብ ምምላስ ንዑ ተገምጢሉ ክሓቶ ክኽእል ኣለዎ። ምናልባት እቲ መልሲ ናብቲ ቆልዓ ክህሉ ይኽእል እዩ። ምናልባት እቲ ቆልዓ ከማኒ ድብሎ ክዛረቦ ዝደሊ ነገር ክህሉ ይኸውን። ስለዚ ቆልዓ ብስነ ስርዓት ክእለ ክኽእል ኣለዎ። ነተን ሓፂር ግዜ ስጋብ ትምህርቲ ዝኣቱ ብስነ ስርዓት ክእለ ኣለዎ። ብስነ ስርዓት ወይ ከዓኒ ወላ ሓንቲ ክትብል የብልካን። ዘይኮነ ነገራት ኣብ ሓንጎሉ ድሕን መሊእካዮ፣ ኣነ ኣብ ኣደ እንዲ፣ ኣነ ኣቦ እንዲ ኢልካ ነቲ ውላድካ ኣብ ዘይኮነ እንታይ ይበሃል ተእትዎ ኣለኻ ማለት እዩ። ኣብ ዘይኮነ ሽግር ዘይኮነሲ ኣብ ዘይኮነ ኣብ መጥፍኢ ግዜኡ ንዕኡ እንደገና ካብኡ ክወፅኡ ክመሃርሲ ንዕኡ ኢኻ ተጥፍኣሉ ዘለኻ ግዜኡ። ስለዚ ንምንታይ እቲ ቆልዓ ግዜኡ ዝጠፍኦ? It's better ወላ ሓንቲ ኣይፈልጥን ካብ ዘይኮነ ዝፈልጥ። ስለዚ ካብ 1 ስጋብ 2 እዚ ኩሉ፣ እቲ ኩሉ ኣብ ሩቲኑ ክህሉ ኣለዎ። ከም እቲ ካብ 0 ጀሚሩ እቲ ናይ ድቃስ ሩቲኑ፣ ናይ ምግቡ ባላንስ፣ ምግቢ ኤክስፔንሲቭ ምግቢ ማለት ኣይኮነን ባላንስ ምግቢ። እቲ ባላንስ ምግቢ ከማን ይሓስር። ጥዑይ ምግቢ፣ ሩቲን ናይ ድቃስ፣ እቲ ሃይጂን ዝበልናዮ፣ እዚ ኩሉ ድሕን ተማሊኡሉ፣ ሙዚቃ ድሕን ኣሎ፣ ሰሓቅ ፀወታ ድሕን ኣሎ፣ ቆልዓ ከማን ኣይሓምምን እዩ፣ እቲ ገዛ ከማን እዩ ዝጥዒ። ስለዚ በሊሕ ቆልዓ ይኸውን። በሊሕ ቆልዓ ከዓኒ ነቲ ስርሑ ክሰርሕ ሽግራት ኣየጋጥሞን። ሌዚ ኣይከውንን። ድሕን ፅቡቅ በሊዑ ኣብ ሽኮር ናብ ገለመለ ኣብ ፋት ምግብታት ድሕን ጥዑይ ምግቢ ናይ ገዛ በሊዑ ፕሮሰስ ፉድ ድሕን ደይኮነ፣ ጥዕና ዘለዎ ቆልዓ ክኸውን፣ ንዝኾነ ንኽትስእ ኣይህከን፣ ንኽመሃር ኣይህከን፣ ትጉህ ይኸውን፣ ፈቃር ይኸውን። እዚ ኩሉ ምስ ምግብን ምስ ድቃስን ምስ ኣተሓሕዛ፣ ኣተሓሕዛ ማለት ክትነግሮ ክትክእል ኣለካ ነቲ ቆልዓ፣ "ፈትወካ እየ።" ንዝኾነ ሰብ ክትብል ትኽእል ኢኻ፣ "ፈትወካ" ፕሮብሌም ኣይኮነን። ሰብ "ፈትወካ" ይብል። ኣነ ኖርማል እየ፣ "ፈትወካ" ይብል። ፕሮብሌም ኣይህብን ንዝኾነ ሰብ "ፈትወካ" ይብል። ሓንሳብ ንስኻ "ፈትወካ" እየ ክትብል ከለኻ ክልተ ግዜ ጽቡቕ ንዓኻ ትስማዓካ። ሶ ኣበይ ኣሎ እቲ ሽግር? "ፈትወካ" እየ ትብሎ፣ "ፈትወኪ" እየ ትብላ። ምግቢ ንገዛእ ርእሱ ካብ ምግቢ ዝበለጸ። እዚ ናይ 1 ስጋብ 2 ካቨር ጌርና ኣለና ማለት እዩ። ኣይ ሆፕ ፓስ ጌረ እየ ክኸውን ትኽብሎ ዝደሊ። ኣዜብ ቻው። ባይ።